ኤርትራ ኣብ ከተማ ባንጁል ጋምቢያ ብዝተኻየደ ኣኼባ ኮሚቴ ክኢላታት መሰልን ድሕነትን ቆልዑ ኣፍሪካ ተሳቲፋ ኣብዚ ኣኼባ ዝሳተፍ ዘሎ ልኡኽ መንግስቲ ኤርትራ ብ25 ጥቅምቲ ካብ 2002 ክሳብ 2013 ዘጠቓልል ጥሙር ጸብጻብ መሰላትን ድሕነትን ቆልዑ ኣቕሪቡ መንግስቲ ኤርትራ መሰላት ቆልዑ ዘኽብር ዓለም ለኻዊ ውዕላት ንምኽባር ጥራይ ዘይኮነ ንዕድል መጻእቲ ወለዶታት ኤርትራ ንምምሓስ እውን እዩ ዝበለ ልኡኽ ኤርትራ ድሕሪ ናጽነት ክልተ ዓመት ኣብ ዘይመልእ ግዜ ንዓለም ለኻዊ ውዕል መሰላት ቆልዑ ከም ቀዳማይ ዓለም ለኻዊ ውዕል ኣብ 2000 ድማ ንኣፍሪካዊ ውዕል መሰላትን ድሕነትን ቆልዑ ምኽታሙ መርኣያ ናይ እዚ ሓያል ድሌትን ጽኑዕ መብጽዓን ከም ዝኾነ ስሚርሉ ንልኡኽ ኤርትራ ዝመርሖ ኣብ ሚኒስትሪ ዕዮን ሰብኣዊ ድሕነትን ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረት ኣፍሳዬ መንግስቲ ኤርትራ ዘውፅኦም ሕጋጋትን ፖሊሲታትን ንቆልዑ ቀዳምነት ዝህቡ ምዃኖም ብምሕባር ንጽጉማት ቆልዑ ኣብ ርእሲ ዝገብሩ ሓገዝ ዘኽታማት ቆልዑ ኣብ ስድራ ቤታዊ ሃዋህው ንዓቤሉን ኩነታት ንምፍጣር ከም ዝሰርሕን ግቡእ ምክትታል ከም ዝገብረሉን መርዓ ትሕቲ ዕድመ ንምውጋድ ዝተገብረ ሓበራዊ መደብን ጎስጓስን ድማ መቐጸልታ ናይዚ ከም ዝኾነ ብዝርዝር አብሪሁ ኣቶ ምሕረት ወሲኹ ኣብ መዳይ ጥዕና ተመዝጊቦም ዘለዉ ሸቶታት ሚልዮን ብምልኦም ምስ ረብሓታት ቆልዑ ብቐጥታ ዝተኣሳሰሩ ምዃኖም ብምግላጽ ንቆልዑ ቀዳምነት ዝሰርዑ መደባት ጥዕና ድሕሪ ምዝርዛር ካብ መባእታ ክሳብ ኮሌጅ ዝተዘርግሐ ንኹሉ ኣሳታፊ ዝኾነ ነፃ ናይ ትምህርቲ ዕድላት ከም ዘለውና ነጺሮም ንደረጃ ትግባር መሰላትን ድሕነትን ቆልዑ ብዝምልከት ድማ መንግስቲ ኤርትራ ብናይ ግዳም ተጻብኦታት ከይተዓንቀፈ መደባቱ የተግብር ከም ዘሎ ብምጥቃስ እቶም ንመሰል ኩሉ ኤርትራዊ ዝተንከፉ ጉዳያት ጎበጣ ሉዓላዊ መሬት ዘይፍትሓውን ዘይሕጋውን እገዳታት ከምኡውን ብግልባብ ሰብኣዊ መሰላት አንጻር መንግስቲ ኤርትራ ክቐርቡ ዝጸንሑ ጸለማታት መሰላት ቆልዑ ብግቡእ ኣብ ምትግባር ዕንቅፋት ከም ዝፈጥሩ ኣረዲዩ ንወከልቲ ሚኒስትርታት ጉዳያት ወጻኢ ዕዮን ሰብኣዊ ድሕነትን ትምህርቲ ጥዕናን ፍትሕን ዝሓቆፈ ልኡኽ መንግስቲ ኤርትራ ብዘይካዚ ንዘቐረበሉ ሕቶታት መሊሱ ኣብ ዞባ ማእከል ኣብ ልዕሊ ደቂ ኣንስትዮ ኣካላውን ስነ ኣእምሮውን ሳዕቤናት ዘኸትሉ ሃሰይቲ ልምድታት ብሓፈሻ ምኽንሻብ ድማ ብፍላይ ንምውጋድ ክካየድ ፀንሐ ፃዕሪ ዘተባብዑ ውፅኢት ከም ተረኽቦ ተገምጊሙ ብ25 ጥቅምቲ ኣብ ዝተኻየደ ኣኼባ ኣብ 16 ንኡስ ዞባታት ዝቆማ ኮሚቴታት ኣብ ትግባረ ፖሊሲታትን መምርሒታትን ጸረ ጎዳእቲ ልምድታት ዘካይድኦ ንጥፈታት ሳዕቤናት ጎዳእቲ ልምድታት ኣብ ልዕሊ ደቂ ኣንስትዮ ንምውጋድ ዝተኻየደ ጻዕርታት ከምኡውን ንቕሓት ሕብረተሰብ ንምዕባይ ዝተወደቡ ጎስጓሳትን ውፅኢቶምን ኣብ ዝብልዎ ዛዕባታት ሰፊሕ ዘተ ተኻይዱ ኣብ ምሕዳር ዞባ ማእከል ዋና ዳይሬክተር ማሕበራዊ ኣገልግሎት ኣቶ ቃላብ ተስፋ ስላሴ ኣብ ዘስምዖ መደረ እቲ ብደረጃ ዞባ ዝተኻየደ ገምጋም ኣብ ጎስጓሳት ጸረ ምኽንሻብ ዝተዋፈሩ ኣባላት ኣብ ንሓድሕዶም ተመክሮታት ንኽለዋወጡ ሓጋዚ ምዃኑ ጠቒሱ ምኽንሻብ ደቂ ኣንስትዮ ዝኽልክል ኣዋጅ ቁፅሪ 158 ዝባር 2007 ብግብሪ ንምትርጋም ንቕሓት ሕብረተሰብ ዘበርኽ ንጥፈታት ብዝለዓለ ክቕጽል ተላብዩ ሓላፊ ጨንፈር ሚኒስትር ጥዕና ዞባ ማእከል ዶክተር ተስፋይ ሰሎሞን ብወገኑ ድሕሪ ምውፃእቲ ኣዋጅ እቲ ሃሳይ ልምዲ ክጎድል እኳ እንተኻለ ሙሉእ ብምሉእ ንምውጋድ ግን ገና ውሁድ ጻዕሪ ከም ዘድሊ ኣገንዚቡ ተሳተፍቲ ድማ መርዓት ትሕቲ ዕድመ ምኽላእ ዓንቀር ከምኡውን ምኽንሻብ ጓል ኣንስተይቲ ዘኸትሎ ጥዕናውን ማሕበራውን ሳዕቤናት ቀሊል ስለ ዘይኮነ ወለዲ ዕቱባት ኮይኖም ንቑሕ ተሳትፊኦም ክዕዝዙ ተላብዮም ኣብታ ኣኼባ ኣመሓደርቲ ንኡሳን ዞባታት ወከልቲ ህዝቢ ኣባላት ኮሚቴ ጸረ ክሽቦ ሰብ ሞያ ጥዕናን ካልኦት መሻርክትን ተሳቲፎም ነይሮም ኣብ ዝተፈላለየ ሃገራት ዝነብሩ ኤርትራውያን ንሃገራዊ ጉዳያትን መደባትን ዝምልከት ዘተ በብእዋኑ ከም ዘካይዱ ይፍለጥ ኣብዚ ቅንያት እዚ ንዝተኻየደ ተመሳሳሊ ምትእኽኻባት ብዝምልከት ብመንገዲ ሻባይት ንዝበፅሐና ሓበሬታ ሃብቶም ፍረዝጊ ኣዋሂዱ ኣዳልይዎ ኣሎ ገረ መስቀል ገረዝጊር ከቕርቦ እዩ ኣብ ከሰላ ሱዳንን ሰሜን ጀርመንን ዝነብሩ ኤርትራውያን ከምኡውን ምንቅስቓስ መንእሰያት ህዝባዊ ግንባር ንዲሞክራሲን ፍትሕን ኣብ ኤውሮጳ ኣብ ሃገራዊ ጉዳያት ዘተኮረ ዘተን ናይ ስልጠና መደባትን ኣሰላሲሎም ብመሰረት ከካቦቱ ዝበፅሐና ሓበሬታ ማሕበረኮም ኤርትራውያን ኣብ ከሰላ ሰበስልጣን ናይቲ ዞባን ከተማን ኣብ ዝተረኽብሉ ካልኣይ ስሩዕ ጉባኤ ከም ዘካየደ ተፈሊጡ ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም ኢድሪስ ኣብ ዘስምዖ ቃል እቲ ማሕበረኮም ኣብ ዝሓለፈ ዓመታት ንዘሰላሰሉ ንጥፈታት ብግቡእ ገምጊሙ ውዳቢኡ ኣሕይሉ ንዓወት ሃገራዊ መደባት ክካየዶ ዝጸንሐ ንጥፈታት ከደንፍዕ ኣዘኻኺሩ
وكيل محدر زوبا كسلان كنتيباتا كتمان السيد عثمان معتصم دما نتاريخاون هزباون زمدنا إيرتران سودان بمتكاس حدا كاب عبيت غدانتات كتما كسلا غدانا سمرا تباهيلو كسمم وسانو مرأيا نايز كم زخونه أفليتو ጉባኤኛታት መወዳእታ ተሳትፎም ኣብ ሃገራዊ መደባት ንምዕዛዝ ብፍላይ ድማ ስድራ ስዋኣት ንምንባይ ዘካይድዎ ንጥፈታት ንምሕያል ዝሕግዞም ውሳነታት ኣሕሊፎም بخال وغن دما نكادرات منسيات هزباو غنبار نديمقراسيን ፍትሕን ኣብ ኤውሮጳ ካብ 21 ክሳብ 23 ጥቅምቲ ኣብ ከተማ ፓሪስ ፈረንሳ ናይ ኣሰልጠንቲ ስልጠና ተዋሂቡ እቲ ውሁድ ባህሊ ጽምዶ ዋና ምህዞን መኸተን ብዝብል ቴማ ንሻውዓይ ግዚኡ ዝተኻየደ ናይ ስልጠና መደብ ብቐንዱ ኣብ ገዝጋስን ብድሆታትን ውዳበታት ኣብ ወጻኢ ምውርጻጽ ምሕደራ ምሕያል ሱታፌ ምህናጽ ትካላዊ ዓቕምታትን ምዕዛዝ ብቕዓትን ዘተኮረ እዩ ነይሩ ተሳተፍቲ ናይቲ ስልጠና ኣብ ቀዳምነታት መድረኻዊ ተልእኾ ዝያዳ ኣተኩሮ ክግበር ምድልዳል ውዳበን ምርጋጽ ትካላዊ ብቕዓትን ብዝላዕለ ክስርሐሉ ኣብ ወርሒ ሚያዝያ 2017 ኣብ ሆላንድ ንዝካየድ በበል 13 ዋዕላ መንስያት ህዝባዊ ግንባር ንዲሞክራሲን ፍትሕን ዝበቅዕ ምድላዋት ክግበር ዝብሉን ካልኦት ውሳነታትን ኣሕሊፎም እዚ ከምዚ ኢሉ እንከሎ ኣባላት ህዝባዊ ግንባር ንዲሞክራሲን ፍትሕን ንኡስ ጨንፈር ሰሜን ጀርመን ዓመታዊ ኣኼብኦም ብ22 ጥቅምቲ ኣቃኒዖም ኣብቲ ኣብ ከተማ ቮርታል ዝተኻየደ ኣኼባ ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሐንስ ወልዱ ኣብ ህልው ኩነታት ሃገርን ቆንስላዊ ኣገልግሎትን ዘተኮረ መብርሂ ሂቡ ኣባላት ውዳበ ኣብ መወዳእታ ኣብ ጸብጻብ ዝሓለፈ ንጥፈታቶም ምርኩስ ገይሮም ድሕሪ ምዝታይ ኣብ መጻኢ ንጥፈታቶም ኣብ ዝሕግዞም ነጥብታት ብሰፊሑ ተዘራሪቦም ኣብ ኣቦ ደቡብ ደንካልያ ኣብ ትካላት ጥዕና ናይ ዝገላገላ ነፍሰ ጸራት ቁጽሪ ብ180 ሚታዊት ከም ዝዓበየ እዚ ድማ ውጽኢት ዝተኻየደ ጎስጓሳት ከም ዝኾነ ተሓቢሩ ኣባልታ መደበር ጥዕና መንእሰይ ሄሮ ሕመድ ንኤሪና ኣብ ዝሃቦ ሓበሬታ ህዝቢ ኣፍልጡ ኣብ ዘመናዊ ሕክምና ዓብዩ ነተን ዝተዋደዳ ትካላት ጥዕና ብግቡእ ንኽግልገለለን ቀጻሊ ጎስጓሳት ከም ዘካይዱ ብምግላጽ ሰሙናዊ ዝካየዱ ወፈራታት ጽሬት መርኣያናቱ ምዃኑ ብሪሁ ነፍሰ ጸራት ቅድምን ድሕረን ሕርሲ ሕክምናዊ ክትትል ከዘውትራ ንዝወሃበን ሙያዊ ምኽሪ ብግብሪ የተግብሮ ከም ዘለዋ ጠቒሱ ድማ ህዝቢ ኣስሪጾ ዘሎ ንቕሓት ክቕጽሎ ብምልባው ንህፃናት ዝወሃብ ክታበት ኣብ ምውሓዝ ጥዕኖም ኣገዳስነቱ ዓብ ስለ ዝኾነ ወለዲ ደቆም ከኽትቡ ኣዘኻኺሩ ተገልገልቲ ብወገኖም ቅድሚ ምህናፅታ መደበር ጥዕና ሕሙማት ብሓፈሻ ነፍሰ ጸራት ድማ ብፍላይ ናብ ዓሰብ ክኸዱ ወይ ከዓ ባህላዊ ኣገባብ ክጥቀሙ ይግደዱ ከም ዝነበሩ ብምጥቃስ ንዘይድሊ ወጻኢታትን ኣሉታዊ ሳዕቤናትን ይቃልዑ ምንባሮም ብምዝካር ድማ ኣብዚ ግዜ እዚ ግን ብቐረባ ውሕስ ጥዕናዊ ኣገልግሎት ክረኽቡ ከም ዝበቕዑ ገሊፆም ክንክን ቅድምን ድሕረን ሕርሲ ክታበት ከምኡውን ሙያዊ ምኽርን ማዕዳን እትህብ መደበር ጥዕና ኣቦ ኣብ ምምሕዳራት ከባቢ ሓርሲለን ኣቦ ኪሎማን ንዝርከባ ዓድታት ተገልግል ደቂ ኣንስትዮ ንዕብየተን ናብ ዝዓለመ ብደረጃ ንኡዞባ ትካላትን ከባቢታትን ዝካየድ መደባት ተሳታፍነተን ካዕዝዛ ሓላፊት ኣሕመድ ዞባ ደቡባዊ ቀይሕ ባሕር ወይዘሮ ሳዕድያ ኢብራሂም ኣዘኻኺራ ወይዘሮ ሳዕድያ ብ22 ጥቅምቲ ኣብ ዝተፈላለያ ትካላት መንግስቲ ምስ ዝሰርሓ ደቂ ኣንስትዮ ኣብ ከተማ ዓሰብ ኣብ ዝገበረቶ ርክብ ቅያ ኤርትራውያን ደቂ ኣንስትዮ ኣብ ምምፃእ ናጽነትን ምውሓስ ሉላውነትን ብኣብነት ከም ዝጥቀስ ብምሕባር መንስያት ደቂ ኣንስትዮ ነዚ ታሪክ እዚ ከም መበገሲ ወሲደን ብዘለዎን ፍልጠትን ሙያን ኣብ ህንፀት ሃገር መሪሕ ተራ ክጻወታ ተላብያ ዝተመደባሉ ስራሕ ብኣድማዓነት ንኸተግብራ ብትግሃት ክሰርሓን ነፍሰን ብትምህርቲ ከማዕብላን ከም ጽዕራ ዘዘኻኸረት ወይዘሮ ሳዕድያ ንደቂ ኣንስትዮ ካብ ትምህርቲ ዘሰናኽለን ጥዕናዊ ሳዕቤናት ዘኸትልን ጎዳእቲ ልምድታት ንምምካት ክሰርሓ ተሓሳሲባ ተሳተፍቲ ብወገነን ኣብ ተምሃሮን ወለድን ዘቐንዐ ኣስተምህሮታት ክካየድ ብምልባው ንምዕባለ ደቂ ኣንስትዮ ብሓፈሻ ኣብ ዝዓለመ ምድባት